ሰላም ክቡራት ተኸታተልቲ፣ ሎሚ እውን ከምቲ ልሙድ ካብ ፕራይም ትግርኛ እዋናውን ኣገዳስን ምዕባለታት ዝዕለት ሒዝናልኩም ቀሪብና ኣለና። ቻነልና ሰብስክራይብ እናገበርኩም ክሳብ መወዳእታ እውን ክትከታተሉና እናዓደምና ናብ እዋናዊ ጉዳያትና ኢና ክነብል። ኣብ ርእሲ ከተማ ትግራይ መቐለ ከምኡ እውን ኣብ ዋና ቤት ጽሕፈት ሕቡራት መንግስታት ዓለም ኣብ ዝርከበላ ዋና ከተማ ስዊዘርላንድ ጀኔቫ ኣብ ዝካየድ ብዓይነቱን ትሕዝቱን ፍልይ ዝበለን ጸላውን ዓብዪ ሰላማዊ ሰልፊ ኩሉ ክሳተፍ ይግባእ ተባሂሉ። ጸላእቲ ህዝቢ ትግራይ ሕዚ እውን ትግራይ ንምጥፋእ ዝዓለመ ካርታ ዕላዊ ገይሮም ኣለዉ። እቲ ካርታ ምስቲ ቅድሚ ሕዚ ዝነበረ ፕሮጀክት ዝተኣሳሰር ምዃኑ እውን ኣዘራራቢ ገይርዎ ኣሎ። ናይ ስዕቡ ብርክት ዝበሉ ኣካላትን ፖለቲከኛታትን ርእይቶኦም እናሃቡ እዮም። ናይ ስዕቡ ድማ ይኣክል ኣብ ሓምሻይ ክረምቲ ዝብል ዓለም ዘነቓነቐ ሰልፊ ንምክያድ ጎስጓስ ተጀሚሩ ኣሎ። ዲሞክራሲያዊ ስምረት ትግራይ ስምረት ፓርቲ ከሳልጦ ዝወዓለ ፈለማይ ኣኼባ ኣመራርሓ ዞባ እንትዛዝም ፕሮፌሰር ክንደያ ገብረህይወት ዝሃብዎ ርእይቶ ደሞ ኣዘራራቢ ኮይኑ ኣሎ። ኣብ ከተማ ኣዲስ ኣበባ ሰባት ብጥይት ክሞቱ እንከለዉ ብርክት ዝበሉ ዜጋታት እውን ግዳይ መቑሰልቲ ኮይኖም። ብተወሳኺ እውን ፖሊስ ከተማ ኣዲስ ኣበባ መውቃዕቲ በፂሕዎ ኣሎ። ነዚኦምን ካልኦትን ዜናታት ኣለውና። ክሳብ መወዳእታ ሓቢርኩምና ጽንሑ። ቻናልና እውን ሰብስክራይብ ገበሩ። ክሳብ መወዳእታ ተኸታተሉና። ናብ ዝርዝሮም ክነብል ኢና። ብሰንኪ ጀኖሳይዳዊ ኩናት ትግራይ ኣትያቶ ዘላ መከራ ዘርዚርካ ዝውዳእ ኣይኮነን። ካልእ ኩሉ ከም ዘሎ ኮይኑ ኣብ ምዉቕ መረበቶም ተመዛቢሎም ተሰዲዶም ዝነብሩ ኣካላት ክጻወርዎ ኣብ ዘይክእሉ ፍጹም ስቃይን ኣብ ኬንዳ ዝነብሩ ዝተገደዱ ወገናት ሎሚ እውን እንተኾነ ኣብ ሓምሻይ ክረምቲ ኣብ ስቃይ ከሕልፉ ምዃኖም ምሕሳብ ሕሊና ንዘለዎ ሰብ ድቃስ ዝኸልእ እዋንን እዩ። ንሕና ከም ተጋሩ ድማ ኣካል እዚ ህዝቢ ብምዃንና ስቃይን ወገናትናን ድቃስ እንተዘይኸልዩና ተጋሩ ኢና ኢልና ክንዛረብ ኣየምሕረልናን እዩ። ኮታስ ፍጹም ጭካነ ድማ ይኸውን። እዚ ኣብ ዘይሓጢኣቱ ካብ መረበቱ ተሰዲዱን ተመዛቢሉን ኣብ ኬንዳ ውሽጢ ኩለመዳይ ስቃይን ክቕበል ዝተፈረዱ ለጋስ ህዝቢ ናብ መረበቱ ተመሊሱ ቀሲኑ ክነብር ኣለዎ። ትካልና ድማ እዚ ክኸውን ንዝገብር ኩለመዳያዊ ቃልሲ ትድግፍ። ስለ ዝኾነ እውን እዩ ምእንተ ህዝቢ ዝግበር ሰላማዊ ክንጉስጉስ ክንሕግዝ ድማ ድምፂ ክንኾኖ እኹል ዝኾነ ናይ ሚድያ ሽፋን እውን ክወሃቦ ኩለመዳያዊ ድጋፍ ክግበር እኹል ምድላው ዝግበር ዘሎ። ዛዕባ ተመዛበልቲ ስደተኛታትን ተጋሩን ዛዕባ ኩሉ ትግራይ ክኸውን ይግባእ እዩ። ኣብ ትግራይ ዝርከቡ ተመዛበልትን ኣብ ሱዳን ዝርከቡ ስደተኛታትን ሕዚ እውን ናብ መረበቶም ንምምላስ ኩሉ ትግራዋይ ክረባረብ ሓደ ኮይኑ ክቃለስን ፃውዒትና ነቕርብ። ሰልፊ ተመዛበልቲ ይኣክል ንሓምሻይ ክረምቲ ብዝብል ቴማ ኣብ ትግራይን ኣብ ሃገር ወፃእን ክሳብ 11 ሰነ 2017 ዓመተ ምህረት ንተኸታተልቲ ሰለስተ መዓልቲ ክካየድ እውን መደብ ተታሒዙሉ ኣሎ። ነዚ ሰልፊ ድማ ብምትሕብባር ጽላል ሲቪል ማሕበረሰብ ምዕራብ ትግራይ ምስጋና ዝቐርበሉ ዘሎ እንትኸውን ኣብዚ ሰልፊ እዚ ኩሉ ትግራይ ክሳተፍ ድምፂ ክኾን ኣለዎ ዝብል መልእኽቲ እውን ኣሎ። እዚ ከምዚ ኢሉ እናሃለወ ይኣክል ሓምሻይ ክረምቲ ኣብ ኬንዳ ብዝብል ኣርእስቲ ኣብ ርእሰ ከተማ ትግራይን ኣብ መቐለን ቤት ጽሕፈት ውድብ ሕቡራት መንግስታት ዓለም ኣብ ዝርከበላ ዋና ከተማ ስዊዘርላንድ ጀኔቫን ኣብ ዝካየድ ብዓይነቱን ትሕዝቱን ፍልይ ዝበለ ጸላውን ዓብዪ ሰላማዊ ሰልፊ ኩሉ ክሳተፍ ይግባእ ተባሂሉ ኣሎ። ካብ ሰነ 11 ክሳብ 13 ሰነ 2017 ዓመተ ምህረት ኣብ መቐለን ጀኔቫን ኣብ ዝካየድ እዚ ዓለም ለኸ ሰላማዊ ሰልፊ ኩሉ ትግራዋይ ብዘለዎ ተሳታፊ ክኾን ይግባእ ክብሉ ኣመራርሓ ጽላል ሲቪል ማሕበረሰብ ምዕራብ ትግራይ ጻውዒት ኣቕሪቦም ኣለዉ። እዞም ኣመራርሓ ሲቪል ማሕበረሰብ ኣብ ዝሃብዎ ሓበሬታ ከም ዘመላኸትዎ ቀንዲ ዕላማ እቲ ዓብዪ ሰልፊ ይኣክል ሓምሻይ ክረምቲ ኣብ ኬንዳ ዝብል ኮይኑ ንጽንተታዊ ኩናት ወራር 2013 ዓመተ ምህረት ስዒቡ ሃፍቶምን ንብረቶምን ተመንጢሎም ብትግራዋይነት መንነቶም ካብ መረበቶም ብሓይሊ ተጎስጒሶም ኣብ ዝተፈላለዩ መዕቆቢ ካምፕታት ውሽጢ ዓድን ወፃእን ሓምሻይ ክረምቲ ኣብ ከርፋሕ ህይወት ዝርከቡ ኩሎም ግዳያት ብዘይ ምንም ቅድመ ኩነት ናብ መረበቶም ክምለሱ ጻውዒት እዩ ቀሪቡ ዘሎ። ካብዚ ብተወሳኺ ድማ ኣብ ልዕሊ ተፈራረምትን ኣፈራረምትን ውዕሊ ፕሪቶርያ ብፍላይ ድማ ኣብ ልዕሊ ፌደራል መንግስትን ማሕበረሰብ ዓለምን ጽዕንቶ ንምፍጣር እውን ዝዓለመ ከም ዝኾነ ተገሊጹ እዩ። ጉዳይ ተመዛበልቲ ጉዳይ ኩሉ ትግራዋይ ብዝብል መንፈስ ድማ ኣብ መላእ ትግራይን ኣውሮፓን ዝርከቡ ኩሉ ትግራዋይ ፈተውቲ ትግራይን ኣብዚ ፈላማይ ኣብ ውሽጢ ዓድን ወፃእን ብጥምረት ዝግበር ታሪካዊ ሰልፊ ተረኺቡ ድምፂ ተመዛበልትን ስደተኛታትን ህዝቢ ክኸውን ድማ ጻውዒቱ ብኽብሪ ካብ መላእ ትግራይ ቀሪቡሉ ኣሎ። ኮታስ እዚ ከምዚ ኢሉ እናሃሉ ካርታ ትግራይ ዘህስስ ካርታ ዕላዊ ኮይኑ ኣሎ። እዚ ካብ ምዕራብ ትግራይ ወፃኢ ሙሉእ ትግራይ ዘህሰሰ ካርታ እዩ ዕላዊ ኮይኑ ዘሎ። እዚ ድማ ንኩሎም ኣካላት መዘራረቢ ኮይኑ ኣሎ። ንስዕቡ ድማ ብርክት ዝበሉ ፖለቲከኛታትን ብሔርተኛታትን ትግራይ ዝስዕብ ይብሉ። ደጀን መዝገበ ወንበር ውድብ ናጽነት ትግራይ ዝወደቐ ዛፍ ምሳር ይበዝሖ ከም ዝበሃል ይብል። ትግራይ ኣጀንዳ ኣደርብያ ኣብ ሕድሕዳዊ ህልኽን ትኽድን ተጸሚዳ ትርከብ ይብል። ዓቕምታትና በቲና ንፈርስን ጉልበትና ንውድእን ኣለና ክብል ድማ ይገልጽ። እዚኦም ድማ ስርሖም ይሰርሑ ኣሎ ብምባል ብዝኾነ ሲቪል ማሕበረሰባት ኣብ ዲያስፖራ ዘለዉ ኩሉ ኣብ ውሽጢ ዓድን ዘሎ ውድባት ፖለቲካ ኩሉ ጽልዋ ዘለዎ ትካል ይኹን ውልቀ ሰብ ካብዚ ልሙድ ናይ ጽሑፍ መግለጺ ወጻኢ ብቐጥታ ናብ ዝምልከቶም ኣካላት ግልጺ ደብዳቤ ብጽሑፍ ክሓቱ ይግባእ ክብል ነቲ ዕላዊ ዝኾነ ኣብ ላዕሊ እትርእይዎ ዘለኹም ካርታ እዩ ምላሽ ይብሉ ዘሎ። ንቕጽል ኣለና ክቡራትን ክቡራንን። ዲሞክራሲያዊ ስምረት ትግራይ ስምረት ፓርቲ ከሳልጦ ዝወዓለ ፈላማይ ኣኼባ ኣመራርሓ ዞባታትን ዛዚሙ ኣሎ። ስምረት ፓርቲ ኣብ ከተማ ኣዲስ ኣበባ ፈላማይ ዋዕላ የሳልጥ ከም ዘሎ ኣባል ፓርቲ እቲ ውድብ ዝኾነ ፕሮፌሰር ክንደያ ገብረህይወት ገሊጹ ምንባሩ ይፍለጥ እዩ። እቲ ፕሮፌሰር ኣብ ኤክስ ገጹ ኣብ ዝጸሓፎ መግለጺ ከም ዘመላኽቶ፣ ኣብቲ ኣመራርሓ ዞባታት ኣብቲ ውድብ ዝተረኸብሉ ኣኼባታት ገምጋም ህልው ኩነታት፣ ከይዲ ምስረታ ረቂቕ ፕሮግራም፣ መተሓዳደሪ ደንቢ፣ ማኒፌስቶ ውድብ ስምረትን ቀጸልቲ ዕማማትን ኣንፈታትን ከም ዝዘተየ እዩ ኣመላኺቱ ዘሎ። ኣብ ፈላሚ ዋዕላ ውድብ ስምረት ድማ ዕድመ ዝተገበረሎም ኣጋይሽ ተረኺቦም ክብል እቲ ፕሮፌሰር ዝጸሓፈ ኮይኑ፣ እቲ ውድብ ግን ኣብ እዋናዊ ኩነታት ትግራይ መበገሲ ሓሳባት ፕሮግራም እናዘተየ ድሕሪ ምውዓሉ ኣብ ዝስዕቡ ኣጀንዳታት ምርድዳእ ኣብጺሑ ዛዚምዎ ኣሎ። ቀጸልቲ ኣንፈታቱ ድማ ብምንጻር ናብ ስራሕ ዝተዋፈረ መሪሕነት ውድብ ስምረት ኣብ ዝሓጸረ እዋን መሰረታዊ ለውጢ ንምምጻእ ምስ ኩሉ ደለይቲ ለውጥን ሓይልታት ትግራይ ብሓባር ንምስራሕ ድሉው ምዃኑ ገልጺ ኣንፈት ኣነጺሩ ኣሎ ክብል እቲ ውድብ ዝገለጸ ኮይኑ፣ ውድብ ስምረት መደበታቱ ንምዕዋት ኣብ ተሳትፎ መናእሰይን ምሁራትን ደቂ ኣንስትዮ ፍሉይ ቆላሕታ ሂቡ ክሰርሕ እዩ ክብል ድማ ወሲኹ ገሊጹ እዩ። ሎሚ ኣብ ኣዲስ ኣበባ ንክካየድ ተሓሲቡ ዝነበረ ጸወታ ወላይታ ድቻን ሲዳማ ቡናን ደገፍቲ ኩዕሶ እግሪ ኣብ ስቴድየም ኣትዮም ተቓውሞ ከየልዕሉ ብፖሊስ ክዕገቱ እንከለዉ ኣብ ዝተፈተንሉ እዋን ኣብ ጎደናታት እታ ከተማ ናዕቢ ኣካይዶም እዮም። እቲ ጸወታ ኣብ ዕጹው ክካየድ ዝተወሰነ እንትኸውን፣ እቲ ዕግርግር ግን ክልተ ደገፍቲ ብጥይት ዝተወቕዕሉ እንትኸውን፣ እቲ ሓደ ሽዑ እንትመውት፣ እቲ ካልኣይ ድማ ናብ ዘውዲቱ ሆስፒታል ተወሲዱ እዩ። ብተወሳኺ እውን ፖሊስ ከተማ ኣዲስ ኣበባ ኣብቲ ዝተኻየደ ናዕቢ መውቃዕቲ ከም ዝበጽሖ ዝበጽሐና ሓበሬታ ኣመላኺቱ ኣሎ። ዝተኣሰሩ ጉጅለ ቀረጻ ሰራሕተኛታት ቲቢኤስ ሚድያ ንክፍትሑ ማሕበር ጋዜጠኛታት ትግራይ ሓቲቱ ኣሎ። ምእሳር ጋዜጠኛታት ቲቢኤስ ሚድያ ንሕጊ ናጽነት ሚድያ ዝዳፋእ ከም ዝኾነ ዝምልከቶም ኣካላት ጸጥታ፣ መንግስታዊ መሓውርን እቶም ሰራሕተኛታት ብህጹጽ ክፍትሑ ክንሰርሕ ማሕበር ጋዜጠኛታት ትግራይ ሓቲቱ ኣሎ። ጋዜጠኛታት ሓበሬታ ንምርካብ ብናጻ ናይ ምንቅስቓስ ጸብጻባት መሰል ኣለዎም። ጥፍኣት እንተልይዎም እውን እቲ ሚድያ እዩ ብሕጊ ዝሕተት። ካብዚ ወጻኢ ዘሎ ኣካይዳ ዘይሕጋዊ ብዝኾነ ኣብ ልዕሊ ሰብ ሙያ ሚድያ ቲቢኤስ ዝተገበረ ማእሰርቲ ይኹንን ኢሉ ማሕበር ጋዜጠኛታት ትግራይ ኣብ ዘውፅኦ መግለፂ። ሰብ ሙያ ሚድያ ምእሳር እቲ ቀዲሙ እውን ዘይደልደለ ምህዳር ዲሞክራሲያዊ ትግራይ ናብ ዝበኣሰ ሓደጋ ዘውድቕ እዩ ክብል እውን እቲ ማሕበር ወሲኹ ገሊፁ እዩ። ሚድያታት ኣስፋሕቲ መድረኽ ዲሞክራሲ ኮይነን ክሰርሓ ዝምልከቶ ኩሉ ግቡእ ሓለዋ ድሕነትን ክህልወን ክህበንን ይግባእ ክብል እውን እቲ ማሕበር ወሲኹ ገሊፁ። ኣብ ልዕሊ ሰብ ሙያ ሚድያ ብተደጋጋሚ ዘጋጥም ዘሎ ምፍርራሕ ኮነ ማእሰርቲ ብጥብቂ ከም ዝኹንኖ ዝገለጸ እቲ ማሕበር፣ መንግስቲ ነጻ ሓሳባት ብሓይሊ ንምዕፋን ኣብ ልዕሊ ዝንቀሳቐሱ ነጻነት ሚድያ ዝዳፈኑ ኣካላት ግቡእ ምጽራይ ገይሩ መስተኻኸሊ ስጉምቲ ክወስድ እውን ጻውዒቱ ኣቕሪቡ ኣሎ። ማሕበር ጋዜጠኛታት ትግራይ፣ ቲቢኤስ ሚድያ ግንቦት 29 2017 ዓመተ ምህረት ሰራሕተኛታቱ ኣብ ከተማ ኣክሱም ኣብ ስራሕ እናሃለዉ ከም ዝተኣሰርዎ ምግላጹ ይዝከር እዩ። እቶም ሰብ ሙያ ንክፍትሑ ብዝምልከቶም ኣካላት እኳ እንተሓተተ መፍትሒ ከም ዘይረኸበ ክገልጽ እውን ጸኒሑ እዩ። ንቕጽል ኣለና ክቡራትን ክቡራንን። ስርዓተ ቀብሪ ምክትል ኮሚሽነር ታደሰ መሰረት ሎሚ ባሕቲ ሰነ 2017 ዓመተ ምህረት ድሕሪ ቀትሪ ኣብ ጽርሃ ኣርያም ካቴድራል ቤተ ክርስቲያን እንዳ ገብርኤል መቐለ ተፈጺሙ ኣሎ። እቲ ኣብ 1950ታት ዝተወለደ ትግራዋይ ኮሚሽነር ኣብ ስርዒት እናተቓለሰ ጸኒሑ ድማ ኣብ 1970ታት ናብ ሜዳ ብምውራድ ክሳብ ውድቀት ስርዓት ደርጊ ሙሉእ ገድላዊ ዕማሙ ዝፈጸመ ተጋዳላይ እዩ። ድሕሪ ውድቀት ደርጊ እውን እንተኾነ ኣብ ፖሊስ ፌደራል ኢትዮጵያ ሓላፊ ምጽራይ ገበን ኮይኑ ነዊሕ ዘገልገለን ኣብ ብሄራዊ ባንክ ኢትዮጵያ ኣብ ዝለዓለ መዝነት ዝሰርሐ ተጋዳላይ ከም ዝኾነ እውን ዝግለጽ እዩ። ኣብ እዋን መኸተ ኣንጻር ጽንተት ህዝቢ ትግራይ እውን ገድላዊ ግቡኡ ዝፈጸመ፣ ድሕሪ 2014 ዓመተ ምህረት እውን ዳግም ምምጥያሽ ኮሚሽን ፖሊስ ትግራይ ከዓ ብብርኪ ምክትል ኮሚሽነር ጀነራል ሓላፊ ዘፈር ምጽራይ ገበን እቲ ኮሚሽን ኮይኑ እውን ሰሪሑ እዩ። ብምኽንያት ሕማም ትማሊ 30 ጉንበት 2017 ዓመተ ምህረት ምዕራፉ እውን ይዝከር እዩ። ስርዓተ ቀብሪ ምክትል ኮሚሽነር ጀነራል ታደሰ መሰረት ሎሚ ባሕቲ 2017 ዓመተ ምህረት ድሕሪ ቀትሪ ኣብ ጽርሃ ኣርያም ካቴድራል ቤተክርስትያን እንዳ ገብርኤል መቐለ እውን ተፈጺሙ። ሎሚ እውን እንተኾነ ኣብ ትግራይ ነዳዲ ይጓሓል ከም ዘሎ ፖሊስ ኣፍሊጡ። ፖሊስ ከተማ ውቕሮ ብዘይ ሕጋዊ መንገዲ ኣብ ሓደ ገዛ ዝተኸዚኑ ዝረኸበ 77 ጀሪካን ነዳዲ ኣብ ቁፅፅር ከም ዘውዓለ ኣፍሊጡ። ቤት ጽሕፈት ፖሊስ እታ ከተማ በዚ ዕለት ንድምፂ ወያነ ትግራይ ኣብ ዝሃቦ ሓበሬታ ከም ዘመላኽቶ፣ እቲ ተታሒዙ ዘሎ ነዳዲ ኣብ ጣብያ ሓየሎም ዝተረኸበ ኮይኑ፣ 2310 ሊትር መጠን ዘለዎ ከም ዝኾነ ተገሊጹ። ነቲ ነዳዲ ኣብ ቁፅፅር ንምውዓል ሕብረተሰብ ሓበሬታ ኣብ ምሃብን ልዑል ግደ ከም ዝነበሮ፣ ኣብ ተመሳሳሊ ጸገም ዕዳጋ ነዳዲ ዝነጠፈ ዝነጥፉ ዘይሕጋውያን ሰባት ብርክት ዝበሉ ስለ ዝኾኑ ድማ ሓበሬታ ምሃብ ተጠናኺሩ ክቕጽል ዝብል ጻውዒት ቀሪቡ ኣሎ። ምስዚ ተታሒዙ ዘሎ ዘይሕጋዊ ነዳዲ ሓደ ጥርጡር ኣብ ቀይዲ ውዒሉ ምጽራይ ይካየደሉ ከም ዘሎ ዝተረኸበ ሓበሬታ ኣመላኺቱ ኣሎ። እዚ ከምዚ ኢሉ እናሃለወ ፖሊስ ከተማ ውቕሮ በብእዋኑ ሃንደበታዊ ተፍትሽ ብምክያድ ይኹን ብጥቆማ ነበርቲ ብርክት ዝበሉ ጀሪካናት ነዳዲ ኣብ ቁጽጽር እናውዓለ ከም ዝመጸ እውን ይፍለጥ እዩ። ክቡራትን ክቡራንን ሎሚ ዝበልናዮም ናባኹም ዘዋደድናዮም እዋናውን ኣገዳስን ምዕባለታት ነዚኦም ይመስሉ ነይሮም። ቻናልና ተኸታተሉ፣ ሰብስክራይብ ግበሩ። ክሳብ ሽዑ ግን ሰላም ጽንሑ።